Hello everyone, this is me, Danait. Today I came up with proverbs. ሎማዓንቲ ልመጻኽሉ ብምሳሌያዊ ኣነጋገር ወይ ለለ ብምሳሌታት እዩ። So ሰናይ ጻንሒት ይሃልየና። በት ኸምናኹም ንሻ ቅድሚ ለሰና ምምጻና እዚ ቻናል እዚ ሰብስክራይብ ለይገበርኩም እስካዕ ኸዚ ሰብስክራይብ ገበሩ፣ ላይክ፣ ሼር፣ ኮመንት ገበሩ ኢኹም። እሺ ንመለስ ላብ ፕሮቨርብና። ናሎማዓንቲ ምሳሌያዊ ኣነጋገርና ፕሮቨርብና 10 እዮም ዝህልውና። The first ሓሙሽተ ክንርኢ ኢና። The first one is seeing is believing. Seeing is believing. ምርኣይ ምእማን እዩ ማለት እዩ። Seeing is believing ማለት ምርኣይ ምእማን እዩ ማለት እዩ። The second one is no pain, no gain. No pain, no gain. ፔይን ማለት ስቃይ ማለት እዩ። And the word gain ማለት ለለ ምግናይ ወይ ለለ ምርካብ ማለት እዩ። So ለይጻዕርኻሲ ሳክሰስ የለይ፣ ለይጻዕርኻ ዓወት የለይ ማለት እያ። እና እዚኣ ትርጉማ no pain, no gain እንተልና ለይጻዕርኻ፣ ለይለፋዕኻ፣ ለይደኸምኻስ ዓወት የለይ፣ ሳክሰስ የለይ ማለት እዩ። And the third one is it never rain but it pours. It never rain but it pours. Pour ማለት ምቕዳሕ ወይ ለለ ምድፋእ ማለት እዩ። It never rain but it pours. ማይ ላ ኣይወቕዒ ግን ደሞ ዘለለዋ ኸማይ ክፈሳኻ ተለዋ ማለት እዩ። So it never rain but it pours ተልና ኣብ ልዕሊ ችግርኻስ ችግር ክድረበካ ተሎ። And the fourth one is don't bite the hand that feeds you. Don't bite the hand that feeds you. Bite ማለት don't bite the hand that feeds you. Bite ማለት ምንካስ ማለት እዩ። ምንካስ ማለት እዩ። ፊድ ማለት ለለ ምምጋብ ምሃብ ማለት እዩ። So don't bite the hand that feeds you ተልና ለኾለሰካ ኢድስ ኣይትንከስ ማለት እዩ። ጽቡቕ ልገበረልካ ነገር ሰብ ሕማቕስ ኣይትፍደዮ ማለት እዩ። እና ሓምሻይ man propose, God dispose. Man propose, God dispose. ሰብ ዝኾነ ነገር ይሓስብ፣ እግዚኣብሔር ድማ ይፍጽም። ሰብ ዝኾነ ነገር የዘጋጅ፣ እግዚኣብሔር ድማ ትኽክል ዝበሎ ነገር ይፍጽም። So ኣብዚ and the next ሻሻይ ቁጽሪ እዩ ክኾነና። ሻሻይ ፕሮቨርብ ለለ እንታይ ይብለና ኣሎ? Better safe than sorry. Better safe than sorry. ካብ ዝኾነ ነገር ጌርና ይቅርታ ንብል ቀዲምና ተጠንቂቕና ይቅርታ ለይማ ወይ ለለ ጥዑይ ስራሕ ምስራሕ ማለት እዩ። ካብ ሓሚምካ ሕክምና ተኸላኺልካ ጥዕና ልብል ምሳሌ ይገልጸና ኣሎ። And the next ሻውዓይ it's better to walk carefully than hurry and fall. It's better to walk carefully than hurry and fall. Hurry ማለት ፍጥነት ማለት እዩ። Fall ማለት ለለ ምውዳቕ ማለት እዩ። It's better to walk carefully ማለት ለለ ብጥንቃቄ ምኻድ ይምረጽ ካብ ቶሎ ኢልካ ምውዳቕ ማለት እዩ። ብጥንቃቄ ተተጓዒዝና ነገራት ብጥንቃቄ ተጌርናዮም ኩሉ ግዜ ኣብ ነገራት ኩሉ ነገር ሴፍ ክኾን ይኽእል እዩ። ወይ ለለ ኩሉ ነገር ጥዑይ ዝተስተኻኸለ ክኾነልና ይኽእል እዩ። ችኩል ችኩል ኢልና ንገበርናዮ ነገር ግን ክፈርስ ይኽእል እዩ ማለት እዩ። So ኣብዚ it's better to walk carefully than hurry and fall ማለት ኣብዚ ኤግዛምፕል ነይና Dave waited for the green light to cross the street. ዴቭ ተጌርንዮ ተጸቢንዮ ዝጽርግያ ንምሕላፍ እስካብ ግሪን ላይት ኦር ቆጻል መብራህቲ ክድ ልብል ክሳብ ልበርህ ተጸቢንዮ ጠጠው ኢሉንዮ። ዋይል ግን ና ዴቭ ዓርኪ ግን እንታይ ገይሩ? ብጣዕሚ ጎዩ ሓሊፉ ቸኪሉ ማለት እዩ። ምንም ልገብሮ ዘይብሉ ቸኪሉ ሓሊፉ almost got hit. Just በቃ ዳርጋ ተገጩ ነይሩ ማለት እዩ። ዴቭ ተጸቢዩስ ናይ ዓርኪ ግን ጎዩ ጎዩ ዳርጋ ተገጩ ነይሩ፣ ሕማቕ ኮይኑ ነይሩ። So Dave reminds him. ዴቭ እንታይ ገይርዎ ነይሩ? ሪማይንድ ገይርዎ ወይ ኣዘኪርዎ እንታይ ክገብር ከም ዘለዎ። It's better to walk carefully than hurry and fall ማለት እዩ። ካብ ቸኪሉ ዝኾነ ነገር ልገብር ልክጥንቀቕ ቀስ ኢሉ ልክሰርሕ ነገራት የዘክሮ። So ብሓፈሻ እንታይ ይኾነልና ኣሎ? It's better to walk carefully than hurry and fall. Just ኮለል ካብ ላልና ምውዓል ተጠንቂቕና እዛ ተድልየና ነገር ምስራሕ ማለት እዩ። ካብ ጉይ ምውዓል ክሳድ ምሓዝ ልብል ሚኒንግ እኒአዎ ብትግርኛ ክኾን ተሎ። ካብ ጉይ ምውዓል ክሳድ ምሓዝ ልብል ትርጉም እኒአዎ። It's better to walk carefully than hurry and fall. And the next ሻምናይ you reap what you sow. You reap what you sow. Sow ማለት ምዝራእ ማለት እዩ። ሪፕ ለለ ምዕፃድ ማለት እዩ። ለዘራእኻዮ ትዓፅድ ማለት እዩ። ኸዚ እዚ ፕሮቨርብ እዚ ብክልተ ንትርጉሞ ንኽእል ኢና። ሓደ ብፖዚቲቭ፣ ካልኣይ ብኔጌቲቭ ማለት እዩ። ብኣሉታዊና ብኣወንታዊ ንገልፆ ንኽእል ኢና። ኣብዚ ኤግዛምፕል ፖዚቲቭ ንርኢ ተለና፣ if you study hard, you'll get good grades። ብደንቢ ጠንኪርካ ተፅኒዕካ ፅቡቅ ዝኾነ ግሬድ፣ ፅቡቅ ዝኾነ ውፅኢት ተግኒ ኢኻ ማለት እዩ። ብደንቢ ስለ ተፅንዕ ኣለኻ፣ ፅቡቅ ነገር ስለ ገርካ፣ ያው ፅቡቅ ግሬድስ ናይኻ እዩ ማለት እዩ። ኣብ ኔጌቲቭ ንርኢ ተለና ለለ፣ if you lie to your friends, they may stop trusting you። ለዕርኽትኻ እንድሕር ሓሸውካዮም፣ ኦልሬዲ ሓደ ግዜ እንድሕር ሓሸውካዮም ወይ ኣታሊልካዮም፣ ካብ ድሕሪ ኸዚ ለኣኻ ምእማን ከቋርፁ እዮም ወይ ለለ ዓርኮም ምስ ኣይገብሩኻ ኣለዉ፣ ተሓሽኽዮም በቃ ካብ ገዲም ዓርክኻ ኣይገብሩኻ ኣለዉ ማለት እዩ። እንታይ ትገብር ኣለኻ? እዚ ሕሾት ዘሪእኻ ኒኻ። ሶ ናዮም ለለ እምነት ስኢንካ ኒኻ ማለት እዩ። ዝዘራእኻዮ ትዓፅድ ኣለኻ። ኣብዚ ለለ ፅቡቅ ነገር ፅዒርካ ፅቡቅ ተግኒ ኣለኻ፣ ዝዘራእኻዮ ትዓፅድ ኣለኻ። ሶ እዚ ንክልተ ነገራት ንጥቀመሎም ንኽእል፣ ንፖዚቲቭ እና ንኔጌቲቭ ማለት እዩ። You reap what you sow ንብል ኣለና። And nine, a young tree by its roots, an old tree by its branches. A young tree by its roots, an old tree by its branches ማለት፣ ሩት ማለት ሱር ማለት እዩ። ብራንች ማለት ለለ ጨንፈር ማለት እዩ። ሶ እዚ ብብዙሕ መንገዲ ንትርጉሞ ንኽእል ኢና። ገና ብገንኡ ልሃለየ፣ ኣብ ስሩ ልሃለየ ተስቲናዮ ፅቡቅ ዝኾነ ብራንች ክህበና እዩ ወይ ለለ ፅቡቅ ዝኾነ ፍርያት ክህበና እዩ ማለት እዩ። ብገንኡ ልሃለየ እዚ ትሪ፣ እዚ ተኽሊ እሱ ብገንኡ ልሃለየ ተተንከባኺብናዮ፣ ብገንኡ ልሃለየ ተተንከባኺብናዮ ምስ ዓበየ እንታይ ክህበና እዩ? እዚ ብራንችስ፣ እዚ ጨንፈራቱ ፅቡቅ ዝኾነ ዕምበባ፣ ፅቡቅ ዝኾነ ፍርያት ክህበና እዩ ማለት እዩ። ላብ ካሊእ ነምፅኦ ተለና ወይ ላብ ንዓልና ከም ነምፅኦ ተለና፣ ቆልዓ ብንእሱ ቆርበት ብርሑሱ፣ ቆልዓ ብንእሱ ቆርበት ብርሑሱ ልብል ፕሮቨርብ ኦር ልብል ምሳሌ ይበና ኣሎ ማለት እዩ። A young tree by roots, just ብቆልዑ ልሃለየ እንድሕር ዝኾነ ቆልዓ ፅቡቅ ዝኾነ ኣተዓባብያ ጌርና ኣዕቢናዮ ፅቡቅ ኮይኑ ይዓቢ ኣሎ ማለት እዩ። ሕማቅ ልምዲ ተሃልይዎ ለለ ብንእሽተኑ ንቐፅዖ ማለት እዩ። ካብ ኣብ ላዕሊ ደረጃ ይበፅሕ ኣሎ። ተለይ ኮይኑ ግን ብቆልዑ ተለይ ተቐፅዐ ኦልሬዲ ምስ ዓበየ ኣዳፕት ስለ ዝኾኑ ምስ ባዕሉ እንታይ ይኾን ኣሎ? ይዓቢ ኣሎ ምስኡ ማለት እዩ። So a young tree by its roots, an old tree by its branches ማለት ቆልዓ ብንእሱ ቆርበት ብርሑሱ ማለት እዩ። ላይክ ኤግዛምፕል ንመፅእ ተለና፣ if you start smoking, you better to stop from the beginning። ዛውዝ ናይ ኤግዛምፕል ማለት if you start smoking ማለት ምትኻኽ ኦር ምጫስ ሽጋራ ማለት እዩ። ምጫስ ሽጋራ ኸዚ ተጀሚርካሲ it's better to start from the beginning። በቃ ካብ ብኸዚ ትኻስ ተቋርፆ ኒኢካ። ኦልሬዲ ኣዲክትድ ተኾንካ ኣብዚ ነገር እሱ ንምቁራፁ ክኸብደካ እዩ ማለት እዩ። ካብ መጀመሪኡ ተኾይኑ ግን ጀስት ወዲያው ተቋሪፅካዮ እንታይ ይኾን ኣሎ? ጀስት ንምቁራፁ ኣይኸብደካ ኣሎ ማለት እዩ። So it's a young tree by its roots, an old tree by its branches። ገና ቢግኒንግ ልሃለየ፣ ኣብ ምጅማሩ ልሃለየ ሕማቅ ሃቢታት ነወግድ ኒኤና ማለት እዩ። And last ናይ መጨረሻ 10ይ ዝኾን ለለ great mind think alike። Great mind think alike። Great mind think alike ማለት obviously usually genius people has the same idea ማለት እዩ። ክልተ ኣዕርኽትስ ሓደ ዓይነት ዝኾነ ኣይድያ እኒአወን ማለት እዩ። ኦር ክልተ ዝተመሳሰሉ ኣዕርኽቲ ሓደ ዓይነት the same idea ክህልየካ ተሎ፣ ለይተነጋገርካስ ዝኾነ ነገር ብሓደ ትብል ተለኻ ወይ ለለ ለይተነጋገርካስ ሓደ ዓይነት ትገብር ተለኻ፣ እዚ ነገር እሱ ሃፕን ክኾን ተሎ great mind think alike ንብል። Alike ማለት ብሓደ እኩል፣ ብሓደ ግዜ ማለት እዩ። Great mind ማለት ለለ ሓሪፍ ሓሳብ ለለዎም ሰባት ወይ ለለ ሓሪፍ ማይንድ ማለት እዩ። So እዚ ለለ ካልኣይ ለለ ንጥቀመሉ ጀስት ዝኾነ ሰብ ክሽውደካ ተደልዩ ግን ደሞ እዚ ነገር እሱ እንድሕር ትፈልጦ እንታይ ትብሎ? ኣራዳ ለኣራዳስ ኣይሸዋወዲ፣ ኣራዳ ለኣራዳ ኣይሸዋወዲ ንብሎ ፕሮቨርብ እኒኦ ዶ? ጀስት እሱ ለኣራዳ እዩ፣ ኣነ ለኣራዳ እያ፣ ይፈልጦ እየ እዚ ነገር፣ እሱ ክሽውደኒ ኣይኽእል እዩ ማለት እዩ። So great mind think alike ንብል። Example, Betty and Emma both wear the same dress to the birthday party without planning it። ለይተነጋገራ፣ ፕላን ለየውፃሲ ላብዙ በርዝደይ ዝነበረ፣ ላብዙ ዓመት ቆልዓ ዝነበረ ክኸዳ ተለዋስ ሓደ ዓይነት ዝኾነ ክዳን ገይረን ከይደን፣ ግን ኣይተነጋገራይ። ካብኡ እንታይ ይኾን ለዚ እንታይ ኢለን ክልቲአን ስሒቐን ማለት እዩ። Great minds think alike ይብለዋ ማለት እዩ። ክልቴናስ ዘይተነጋገርና ሓደ ዓይነት ክንገብር ተለና great minds think alike፣ just ተናቢብና፣ ክልተ ሓሳብ ዘለና ሰባት ተናቢብና ይብለዋ ማለት እዩ። So ንሎማዓንቲ ለዘጋጀኽዎ lesson proverbs እዚኦም ይመስሉ ነይሮም። Next class ክሳብ ንጋነ ናብ ምንም ከይትኸዱ፣ እዚ ቻናል እዚ subscribe፣ like፣ comment ምፅሓፍ ኣይትረስዑ። ምብርትታዕኹም ኣይፈለየና። ቻዋት።